ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ልኡኻት ሩስያ ዓዲ ሃሎ ኣትዮም። ብ27 ጥሪ ፕሬዚደንት ኢሳያስ ኣፈወርቂ ንልኡኻት ሩስያ ኣብ ዓዲ ሃሎ ተቐቢሉ ኣዘራሪብዎም። ኣብቲ ርክብ እቶም ልኡኻት ኦርቶዶክስ ተዋህዶ ቤተ ክርስቲያን ሩስያ ምስ ፕሬዚደንት ኢሳያስ ኣፈወርቂ ዝዘተዩ ኮይኖም፣ እዞም ልኡኻት ኦርቶዶክሳዊት ቤተ ክርስቲያን ሩስያ ብ26 ጥሪ 2025 ስርዓተ ሽመት ዝተቐበሉ ብፁዕ ወቅዱስ ኣቡነ ፋዲዮስ ሻድሻይ ፓትርያርክ ርእሰ ጳጳሳት ኤርትራ ንዝተገበረ ስነ ስርዓት ጸሎት ሽመት ከካይዱ እዮም ኣስመራ ኣትዮም። ብኻሊእ ዜናና ድማ ልዕሊ 57 ሚልዮን ናቕፋ ዝግመት መደባት ሓበራዊ ኣገልግሎት ተኻይዱ። ኣብ ዞባ ደቡብ ዝርከብ ጨንፈር ዕዮን ማሕበራዊ ድሕነትን ኣብ 2024 ዓመተ ምህረት ልዕሊ 57 ሚልዮን ናቕፋ ዝግመት መደባት ማሕበራዊ ኣገልግሎት ተግባራዊ ከም ዝነበረ ሓቢሮም። እቲ ጸብጻብ ብዕለት 23 ጥሪ ኣብ መንደፈራ ኣብ ዝተኻየደ ዓመታዊ ገምጋም እቲ ኣኼባ ተኻይዱ። ብኻሊእ ዜናና ድማ ሰምሃር ታደሰ ገብረኣብ ዓሪፋ። ሰምሃር ታደሰ ገብረኣብ ኣብ 1991 ካብ ኣቦኣ ታደሰ ገብረኣብን ኣብ ጁባ ዝተወለደት ስነ ጥበባዊት ሰምሃር ታደሰ ገብረኣብ ኣባል 22 ዙርያ ሃገራዊ ኣገልግሎት ኮይና ሃገራዊ ግቡኣ ኣብ ምፍጻም ድሕሪ ምጽናሕ ትማሊ 27 2025 ሰዓት 2 ድሕሪ ቀትሪ ብሕማም ምኽንያት ኣብ መበል 34 ዕድሚኣ ካብዛ ዓለም ብመስዋእቲ ተፈልያ። ጽንዓት ንስድራ ቤትን ጽንዓት ንማሕበረ ስነ ጥበብን። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።